السلام كما يتوعلكم كبرى سماعتنا زهر ميني ميديا يو أرستا زيناتات بقدم نلوم ربع 26 ميازيا زيتدالو حد أرستا زيناتات سعبنا خنقرب لكم هنا نمكتالكم نعدم 11 زعد ميوحاتات عقبة نترادو ماي بلومان 3 مليون كورونا واهليلو شمتاك داونتن كالو جرق مرق انشودن ب400 يتوسخ مرايو تقليتو فنلاند زيغاتاتا كاب سودان توصالا أرستا زيناتات كسوع مصانيحكم كبرى سماعتنا زرزراتنا 11 زعد ميوحاتات عقبة حامد معروف نتكال ترادو ماي بلومان لعل 3 مليون كورونا واهليلو نسونا زغنزب زواهلل اب محبراوي ميديا زلطفو ملختي ازيو بزح سب دحر مقبالي زكالن تزنبر بز طرفه ገንዘበይ فقاد منبر مغزاكو زبل حمد انتخونه غنا ز ስለዘይካል حدش كداونتي ጫማን ሞባይልን ክገዝኦ ምዃኑ ወሲኹ ሓቢሩ ዓመት መፀ ካብ 9 ክሳብ 12 ዘዕድሚዮም ህፃናት ስቲከራትን ዕምባባታትን ትካል ተራድኦ ማይ ቡልማን እናሸጡ ገንዘብ ከም ዘዋህልሉ ዝፍለጥ እዩ ማይ ቡልማን ኣብ ሾደን ብዕድመ ዝዓበየ ትካል ተራድኦ ኮይኑ ትሑት ኣታዊ ካብ ዘለዎም ስድራ ቤት ንዝውለዱ ቆልዑ ዝሕግዝ እዩ ሓሙኽሽቲ ናብ ጨውዝ ምስርሕ ኣብ ዓለምና ፈላማይ ፋብሪካ ካብ ስቶክሆልም ውፅኢሉ ኣብ ዝርከብ ኡፕስላንድ ቡሮው ተሃኒጹ በዚ ድማ ተረፈ ምህርቲ ፋብሪካታት ተቓፂሉ ናብ ሓሙኽሽቲ ድሕሪ ምቕያሩ ንምምስራሕ ክእከብ ይግበር ምህላው ተፈሊጡ ኩባንያ ምምስራሕ ራንሰልስ ዓመታዊ 10 ሸሓት ቶን ጨው ብምፍራይ ካብ መሸጠኡ ኣታዊ ክረክብ እዩ ተባሂሉ ትፅቢት ተገይሩሉ ዝመስርሕ ምልዋጥ ሓሙኽሽቲ ናብ ጨው ኣብ ኣካባቢ ዝኾነ ኣሉታዊ ሳዕቤን ከም ዘይብሉ ኣካየዲ ስራሕ ፍሬደሪክ ኣይዳ ንሬድዮ ሽወደን ገሊጹሎ ካብ ዓመተ 2000 ንድሕር ሸመታ ክዳውንትን ካልኦት ጨርቂ መርቅን ሽወደን ብ400 ወሰኽ ምርኣዩ ካብ ኤጀንሲ ዕቀባ ካብ ተረኽቡ ሓደስቲ ኣሃዛት ተመልኪቶም ኣብ ዓመተ 2000 ሽወደናውያን ብነፍሲ ወከፍ 10.7 ኪሎ ጨርቂ መርቂ ሸሚቶም ምንባሮም ዝፍለጥ ኮይኑ ድሕሪኡ ኣብ ዘሎ ዓመታት ዝሸመታ ብንሃሪ ክውስኽ ምጽንሑ ኣካየዲት እቲ ኤጀንሲ ኢቮን ኦልሰንበርግ ትገልጽ بمسرة زحدش تريو شودنوان بنفس وكف 15.2 كيلو جرك مرقي هلخلو أستات 10 ميتاويت نايتين كباب أير عالمنا زبك الغازات كاب مفر فاشن اندستروتاز مصيو بزي كازي كداونتن مغلام زقلقل كيميكال أب أكبابي هاساي صلوا كمزلو صبصابات يملكتو ሰብ ምቕታል ተጠርጠሩን ፍርዶም ተቐበሉን ገበነኛታት ኣብ ስቶክሆልም ኣብ ዝርከብ ሕጋዊ መላመዲ ተኽሲ ፋይሪንግ ሬንጅ ምልምማድ ክገብሩ መጽንሖም ሰነዳዊ ምድላው ሬድዮ ሽወደን ኣቃሊዑ ዝኾነ ዕድሚኡ ልዕሊ 18 ዝኾነ ሰብ ኣብዚ ናይ ተኽሲ ርሕቀት ዝተፈላለየ ብረታት እንተለይ ሸጓጉጥ ምትኳስ ክለማመድ ይኽእል እዩ ቀተሎ ወዲ ሓውበይ ኣብዚ ቦታታት ኣስተርሑ ምትኳስ ይለማመድ ምንባሩ ምፍላጠይ ብሓቂ ሓዚኑኒ እዩ ክትብል ኣብ 2018 ኣብ ስቶክሆልም ወዲ ሓውባ ብጉጅለታት ገበን ክቕተል ዝረኣየት ዲዮጎፍ ትገልጽ ካልእ ብቕትለት ተኸሰ ኮተቴ ከምኡውን ቅድሚ 10 ዓመታት ኣብ ሶደርታልያ ኣበል ጉጅለታት ገበን ነይሩ ብቕትለት ተኸሰ መንእሰይ ኣብዚ ናይ ተኽሲ መላመዲ ማእከል ዓማዊል ምንባሮም እቲ ሰነዳዊ ፊልም ወሲኹ ቃሊዑ ኣሎ እዚ ሕጋዊ ናይ መለማመዲ ማእከል ዓማዊሉ ፍቓድ ምውናን ብረት ኣለዎም ድዩ ከምኡውን ኣብ ገበን ተሳቲፎም ዶ ኣይተሳተፉን ኣይሓትትን እዩ ወነንቲ ዝናይ ተኽሲ መላመድታት ኣብዚ ጉዳይ ርእይቶ ካብ መሃብ ተቆጢቦም ኣሎ ካብ መድሃልቲ ክከላኸለሎም ብምባል ናብ ውድብ ፍሬንድስ ዘመልከቱ ቆልዑ ኢሜይሎምን ቁፅሪ ሞባይሎምን ናብ ማሕበራዊ ሚድያ ቲክቶክ ከምተላከ ሬድዮ ሽወደን ኣቃሊዓ ብዓሌትነትን ፆታዊ ምድፋርን ከቢድ መድሃልቲ ዝበፅሖም ኮተቴ ናብ ውድብ ፍሬንድስ ብኦንላይን ብዛዕባ ጉዳዮም ብምሕባር ሓገዝ ከም ዝሓቱ ዝፍለጥ እዩ ፍሬንድስ ዝእመን ውድብ ኣይኮነን ንሕና ካብ መድሃልቲ ክከላኸሉልና ኢልና ዝለኣኽናይ ኣድራሻታት ናብ ቲክቶክ ምልኣኹም ቅቡል ኣይኮነን ቲክቶክ ምዝ ጉዳይ እንታይ ዘረኽባ ኣለዎ ክትብል ኮተቴ ያስሚን ሻምዖን ትገልጽ ካልእ ዳሜል ዋርሲ ዝተባሃለ ኮተቴ ብወገኑ ናብ ከምዚ ዓይነት ውድብ ስምካ ሓቢካ ቀሪብካ ክንስኻ መጠቀሚ ቲክቶክ ክገብሩኻ ዘሕዝን እዩ ክብል ቅሬቱ ገሊጹ ኣሎ ሬድዮ ሽወደን ብዛዕባ እዚ ንፍሬንድስ ድሕሪ ምውካሳ እቲ ውድብ ናይ ብሕታውነት መሰሉ ክሕለወሉ ናብ ሃገራዊ ኤጀንሲ ምክልኻል ብሕታውነት ምምልካቱ ተፈሊጡሉ ኣገዳሲ ሓበሬታ ንመዘወሪ መኪና ፍቓድ ከተውፅኡ ትደልዩ ነበርቲ ከተማ ስቶክሆልም
تكال درايف سكولان أب ستوكهولم نعلت 27 ورح 4 صباح حموس كاب ساعات 4 ساعات شوعات ناي مشت بزعبا أجباب موصى مزور ماكينة كل حسابن بزعبا قنقا تقرينيا زوهاب مبرهي ناو متيخم كتساتفو يعدمكم زقبرو اللبوتا موس هولم ستوريت 26 أبشار هولمان كوينو ساعات 4 ساعات شوعات بقنقا تقرينيا أجباب واتاتان ناي تيوري كمون ناي مزوار ماكينة قنقا تقرينيا بدزاربو ممهاران ناي كلتيو قريبو ملكم سلازلو نصبح قلت 27 ورح 4 أب درايف مزوار ماكينة بيت تمرتي أبشار هولمان متيخم زلكم حطوتات كتقربو تعدام اللهم بوتا شار هولمان زيادة حبريتا نبزم أب تحت سعيبهم زلو قطر تليفون دولو مس هارميني ميدياكم زلهم كبرا سمعتنا أمو داتا ሚኒስተር ጉዳያት ወፃኢ ፊንላንድ ፔካ ሃቪስቶ ዝሓለፈ ሰንበት ኣብ ዝሃቦ መግለፂ ካብ ሱዳን ዝወፁ ዜጋታት ፊንላንድ ናብ ጎረቤት ሃገራት ከም ዝኣትዉ ገሊጹ እንተኾነ ግና ክንደይ ዝኣኽሉ ምዃኖም ናበየነይቲ ጎረቤት ሃገር ምእቶም ወይ ብኸመይ ካብታ ሃገር ከም ዝወፁ ግና ዝኾነ ሓበሬታ ካብ ምሃብ ተቖጢቡ ኣሎ እንተኾነ ግና ፊንላንድ ነዚ ዜጋታት ናይ ምውፃእ ስርሒት ምስ ካልኦት ሃገራት ብምትሕብባር ከም ዝፈፀመቶ ሓቢሩ ኣሎ ምስ ሃገራት ኖርዲክ ዝኾና ሽወደንን ኖርዌይን ከምኡውን ኣብ ካርቱም ብዙሕ ስታፍ ምስ ዝፀንሐን ኣሜሪካን ፈረንሳን ኣዝዩ ጽቡቕ ምትሕብባር ኣሎና እዚ ምትሕብባር ዜጋታትና ምውፃእ ኣዝዩ ሓጋዚ እዩ ነይሩ ክብል ሃቪስቶ ንዋይኤልኤ ሓቢሩ ኣሎ 45 ሚልዮን ህዝቢ ዘለዋ ሱዳን ብሰንኪ ኣጋጢምዋ ዘሎ ውግእ ሕድሕድ ብዙሓት ሃገራት ዜጋታተን ካብቲ ሃገር የውፃእ ምህላውን ዝፍለጥ እዩ ዛጊት ብሪጣንያ ፈረንሳን ኣሜሪካን ዝርከበን ብዙሓት ሃገራት ምዕራብ ዜጋታተን ብሰንበት ካብቲ ሃገር ኣውፅአን ኣለዋ ብፍላይ ፈረንሳ ካብ ብዙሓት ሃገራት ተዋፅኡ 100 ሰባት ዘለውዎም በረራ ብምክያድ ናብታ ኣብ ቀርኒ ኣፍሪቃ ትርከብ ከተማ ጅቡቲ ምስጋራ ዝዝከር እዩ እምበር ክቡራት ሰማዕትና ንሎሚ ረቡዕ 26 ሚያዝያ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት እዞም ክሳብ ሕጂ ክትከታተልዎም ፀናሕኩም እዮም ምሳና ብምጽናሕኩም ኣዝና ነመስግን ሰላም ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ نحبر نغلقم فتوتكم مغربتكم انقع عبقعكم نمبال ابتدليلو اوان هارموني ميديا عدل كفيتلكم سلازلو تتقملو